سلامتام ካብ CMX ራሾው ስፖርት ብምቅዳም ቻነልና ዘይ ከም ዝሓለፈ እዋናት ብሓድሽ አቀራርባም ፍልይ ዝበለ ትሕዝቶ ዳልያ ናባኹም ትመጽእ ኣላ ብዘይናትኩም ተሳትፎ ግን ክደምቕን ክትዕንብብን ስለ ዘይትኽእል ከምቲ ልሙድ ላይክ ሼር ሳብስክራይብ ክትገብሩ ብምምሕፃን ንሃና ጽሪቶታትኩምን ነቐፌታኹምን ብኽፉት ልብኽን ቅበል ድልዋት ምዃንና እናገለጽና ሎሚ ናባኹም ንምባል ናብ ዘቕርብናዮ ዜናታት ክንሕልፈኩም ሰናይ ምክትታል መብዛሕትኡ ግዜ ናብ ውጽኢት ኣይርሕቕንዩ ተስፋ ዘይቆርጽ ብምዃኑ ድማ በቕዓቱ ካብ ግዜ ናብ ግዜ ክብናበለ ዝመጽእ ዘሎ ተቐዳዳማ እዩ ኣብ መንገዲ ዝውር ኣብ ቅጽበታዊ ውድድር የድምዕ ጌና ኣብ ንኡስ ዕድሚኡ ስለ ዝርከብ ድማ ኣብ መጻኢ ሓደ ካብቶም ዓበይቲ ተቐዳደምቲ ሃገርና ከም ዝኸውን ኣየጠራጥርን እቲ ምንታይ ዕላማ ሒዙ ዝጓዓዝ ኣብ ርእሲ ምዃኑ ዝገብረሉ ልምዳት እውን ምስክሩ ስለ ዝኾኑ ዩኤል ሃብተኣብ ገለም ካብ ዓበይቲ ዓወታት ዩኤል ቻምፒዮን አፍሪካ ትሕቲ 18 ዓመት ካልኣይ ደረጃ ዙር ሩዋንዳ ናይ መድረኽ ሳልሳይ ዕዉት ናይ ግዜ ዙር ኢራን ሳልሳይ ዕዉት ዙር በኒን ካልኣይ ዕዉት መድረኽ ዙር በኒን ዕዉት ቀጠልያ ማልያም ዙር በኒን ዕዉት ናይ ዓቐብ ዙር መርሲን ካልኣይ ደረጃ ናይ ዓቐብ ዙር ፖያንግ ሌክ ቻይና ካልኣይ ደረጃ ናይ ዓቐብ ዙር ሁንጓሻን ቻይና እዚ ገለ ካብ ዓወታት ዩኤል ሃብተኣብ ኮይኑ ዩኤል ሓደ ካብቶም ብጠባዮም ዝለዩ ተቐዳደምቲ እውን እዩ እዚ ብዝያዳ ድፍረቱ ኣብ ቅድም ዝለለ ተቐዳዳማይ ኤሪተል ነበር ኣብዚ ሕጂ እዋን ምስ ክለብ ባይክ ኤድ ብምዃን ብሉፅ ውፅኢት ኣብ ምምዝጋብ ይርከብ ሎማ ዓመት ንመበል 50 ጊዜኡ ኣብ ምክያድ ጽንሐም ቦክለስ ዴላ ማይነም ሰንበት ሓደ ሰነ ብሳልሳይን ናይ መወዳእታ መድረኹ ተዛዚሙ ኣብዛ መድረኽ ድማ ተቐዳደምቲ 163.9 ኪሎ ሜትር ዝርሕቀታ ኣብ ሰጣሕ ጎልጎል ዝተኻየደት መድረኽ እዮም ኣካይዶም ነዛ መድረኽ ጾታ ንኽዛዘም 15 ኪሎ ሜትር ምስ ተረፎም ካብ ቀዳመይቲ ጉጅለ ጥቂዑ ዝኸደም ጀርመናዊ ኣባል ትዶር ማርያስ ማርሆቨር ንውድድሩ ብ3 ሰዓትን 32 ደቂቕን 54 ካሊትን በመዛም ቀዳማይ ኮይኑ ሕንጻጽ ረጊጹ ዓባይ ጉጅለ ድማ 32 ካሊታት ድሕራም ኣብ ዘካየደቶም ቅጽበታዊ ውድድር ድማ ቢንያም ግርማይ ንኻልኣይ ግዚኡ ንዓባይ ጉጅለ ረቲዑ ካልኣይ ተርታ ሒዙ ፈረንሳዊ ብራያን ኮካር ድማ ሳልሳይ ተርታ ሒዙ ቢንያም ግርማይ ኣብዚ ውድድር ካልኣይ ተርታ ዝሕዝ ዘሎም ንኻልኣይ ግዚኡ ክኸውን እንከሎ ኣብዚ ናይ ውድድር ዓመት ድማ ንሓምሻይ ግዚኡ ካልኣይ ተርታ ይሕዝ ኣሎ ብድምር ኣብ ናይ ፕሮፌሽናል ጉዕዙ ድማ መበል 21 ግዜ ካልኣይ ተርታ ሒዙ ውድድሩ ይዛዝም ኣሎ ከምዛ ቀዲመ ኣብ ላዕሊ ዝገለጽኩ ቢንያም ግርማይ ኣብዚ ናይ ፈረንሳዊ ውድድር ንኻልኣይ ግዜ ንዓባይ ጉጅለ ረቲዑ ካልኣይ ተርታ ይሕዝ ኣሎ ኣብታ ቀዳመይቲ ኣብ ቀዳመይቲ መድረኽ ናይዚ ውድድር ጾታ ንኽዛዘም 1.2 ኪሎ ሜትር ምስ ተረፎ ብዝሃደመ ፔሬላቶር ክሰዓር እንከሎ ኣብዛ ካልኣይቲ ድማ በቲ ጾታ ንኽዛዘም 15 ኪሎ ሜትር ምስ ተረፎም ዝተዓወተ ማርያስ ሜይርሆፈር ተበሊጹ ካልኣይ ተርታ ሒዙ ቢንያም ከም ናይ ቅጽበታዊ ውድድር ቀዳዳማይ መጠን ጉጅለ ተኣኪባ ኣብ ዝኣተወትሉ ስሩሕ ነታ ጉጅለ በቅጽበታዊ ውድድር ምስ ዓርዮም ተራ ኢንተርማርሽ እውን ኣብ ቅድሚት ንዓወት ቢንያም ግርማይ ዝጻረር ዝሃደመ ተቀዳዳማይ እንተደኣ ኣሎ ኮይኑ ለቂምካ ናብ ዓባይ ጉጅለ ምሕዋስ እዩ ኢንተርማርሽም ኣብዚ ውድድር እዚ ስራሕ ብዝግባእ ክትሰርሕ ብዘይምኽኣላም ቢንያም ናይ ፈለማ ናይ ዝዓመት ናይ መድረኽ ዓወት ጓነፀፈላ ዝኽእለሉ ዝነበረ ዕድል ከሲርዎ ኣሎ እዞም ውድድራት ኣብ ኣጋሚ ጅማር ቀዳማይ ዕላማ ቢንያም ግርማይ ዝኾነም ቱር ዲ ፍራንስ ይካየዱ ምህላኦም ቢንያም ብውሕዱ ናይ መድረኽ ዓወታ መዝጊቡ ናብቲ ዝዓበየ ውድድር ምእታው ክገድሶ እዩ ምክንያቱ ርእሰ ተኣማንነቱ መሊሱ ናብቲ ውድድር ስለ ዝኣቱ ብዝኾነም ነዚ ውድድር ኒውዚላንዳዊ ኣባል ኣስታና ኣሮን ጌት ብ12 ሰዓትን 41 ደቂቕን 56 ካልኢትን ብምዛም ቀዳማይ ኮይኑ ተዓዊቱሉ ኣሎ ኣባል ኢንተርማርሽም ኤርትራዊ ቢንያም ግርማይ ብ21 ካልኢታት ድሕሩ ታሽዓይ ደረጃ ኣማሓይሹ መበል 18 ተርታ ሒዙ ውድድሩ ዛዚሙ ነጥቢ ፈረንሳዊ ፔሬላቶር ብ57 ነጥቢ ቀዳማይ ኮይኑ ክዕወተሉ እንከሎ ቢንያም ግርማይ ድማ ብ46 ነጥቢ ካልኣይ ደረጃ ሒዙ ውድድሩ ዛዚሙ ቀጻሊ ውድድር ቢንያም ግርማይ ዝመጽእ 8 ሰነም ኣብ ቤልጅየም ኣብ ዝካየድ ናይ ሓደ መዓልቲ ውድድር ብራስለስ ሳይክሊን ክላሲክ ክኸውን እዩ ቀዳማይ ናይዚ ዓመት ናይ ግራንድ ቱር ውድድር ጂሮ ዲ ኢታልያ ሰንበት ሓደ ሰነ ብወቅዒ መጋረጁ ዓጺዩ ኣብዛ ኣብ ከተማ ሮማ ዝተኻየደት ናይ ቸርኪቶ ውድድር ተቐዳደምቲ 143 ኪሎ ሜትር ዝርሕቀታ ውድድር እዮም ኣካይዶም ነዛ መድረኽ ድማ ሆላንዳዊ ኣባል ቲም ቪዝማም ኦላፍ ኮዥን ውድድሩ ብ3 ሰዓትን 12 ደቂቕን 19 ካልኢትን ብምዛም ቀዳማይ ኮይኑ ተዓዊቱላ ኣውስትራልያዊ ኣባል አልፔሲን ካዴን ግሮቭዝን ኢጣልያዊ ኣባል ኪውሰርት 6.5 ማቴዮ ሞስቼትን ድማ ኣሶሮሴቦም ካልኣይን ሳይንተር ተሒዞም ሕንጻጽ ረጊጾም
በዝመሰረት ብሪጣንያዊ አባል ቲም ቪዝማ ሳይሞን ያተስም ውጅሎ ኢጣልያ ናይ ዝዓመት ብሙኻን ሮዛ ማልያ ብርእስሙን ናኑ 100 ናይ ሻይነት ብድማ ናብ ሕሳቦም ኣታው ገይሮም ሜክሲካዊ ኢሳቅ ዴል ቴሮ ብ3 ደቂቕን 56 ካልኢት እንዲሕሩ ካልኣይ አባል ኤፊዲኬሽን ኢኳዶራዊ ሪቻርድ ጋራፓስ ድማ ብ4 ደቂቕን 43 ካልኢት እንዲሕሩ ሳልሳይ ተርታሒዞም ብነጥቢ ማርስ ፔደርሰን ብ295 ነጥቢ ቀዳማይ ኮይኖም ተዓዊቶም አባል ቲም ቪዝማ ዕውት መዛዝሚት መድረኽ ኦላፍ ኮይጅም ب185 ነጥቢ ካልኣይ አባል ቲም ቪዝማ ወንቱቫን አርት ب127 ነጥቢ ሳልሳይ ተርታሒዞም ኢጣልያዊ አባል አስታና ሎሬንዞ ፎርቱናቶም ብ355 ነጥቢ ዕውታን በሳዕቀብ ጂሮ ኢጣልያ ኮይኑ ተዓዊቶም ወድጋንቱ ክርስቲያን ሳኮሮኒ ብ201 ነጥቢ ካልኣይ ፈረንሳዊ ኒኮላስ ፕሮድሆመ ብ107 ነጥቢ ሳልሳይ ተርታሒዞም ሜክሲካዊ ኢሳቅ ዴል ቴሮ ንጁሌ ፔለዛርን ማክስ ፖልን አኸቲሉ ብሉጽ መንእሰይ ጂሮ ኢጣልያ ኮይኑ ተዓዊቶም ብጋንታ ዩኤኢ ኢማራትስ ቀዳሚት ኮይና ተዓዊታ ማንቸስተር ዩናይትድ ናአጥቃዒ ወልቭስ ማቲያስ ኩንያ ከም ዘፈረመቶም በጉዕ ፍሊጣም ማንቸስተር ዩናይትድ ንኩንያ ብክለብ ወልቭስ ተለጢፉሉን ዝነበረም 62.5 ሚልዮን ፓውንድ መልቀቕ ዋጋ ክትከፍሎ ድሕሪ ምስምማዕያም ነቲ ብራዚላዊ ቀዳማይ ፈራሚኣ ናይ ዝክራማት ጌራቶም ኩንያ ኣብ ኦልትራፎርድ ን5 ዓመታት ክፍርም እንከሎም ዩናይትድ ድማ ዝሃበቶ ናይ 5 ዓመታት ውዕሉ ብተወሳኺ 1 ዓመት ከተናውሖ ሙሉእ ፍቃድ ሒዛላ ኩንያ ኣብ ዝቐዳመ ሰንበት ሕክምናዊ መርመሪኡ ብምክያድም ኣብ ከተማ ማንቸስተር ከም ዝቐኒ ናይ ዓይን መሰኻክር ሓቢሮም ኩንያ ብሰንበት ካብቲ ኣብ ከተማ ማንቸስተር ይዕርፍሉ ዝነበረም ኣብ ሳልፎርድ ዝርከብ ላውር ሆቴል ወፂኦም ናብ ሃገሩ ብራዚል ከምርሕ ኣብ ዓይኒ ካሜራ ኣትዮም ኩንያ ሓድሽ ኣሰልጣን ብራዚል ካርሎ አንቸሎቲ ናብ ዓረብያ ኣብ ዘውግሕ ለይቲ ኣንጻር ኢኳዶርን ዘካየዶ ግጥም ንምጽዋት እዮም ናብ ሃገሩ ብራዚል ኣቕኒዑ ኣብ 2023 ድሕሪ ናይ 6 ኣወርሕ ናይ ልቃሕ ግዚኡ ብ35 ሚልዮን ፓውንድ ካብ አትሌቲኮ ማድሪድ ናብ ወልቭስ ዝመረመ ኩንያ በማልያ ወልቭስ ኣብ ዘካየዶም 76 ግጥማት 31 ሾታት ኣመዝጊቦም أتكعي بيسجي عثمان ديمبلي كلوب تاريخا فالماي توا تشامبيونز ليج معترا سيبوم زبلت تصاتا تشامبيونز ليج اوروبا نايز عمد كوينو تمريتوم ديمبلي نزي شلمات كعتر زبقعم نكلوب بي اج مريحو توا تشامبيونز ليج كعتر دحر مبقعيوم ديمبلي كاب ناي مدب قطماتم كصافه صامي ابز نبره قعزوم ابز كايدوم 15 قطمات شمون شوتات كمزغبن كلهم شدشنا شوت تقرب دماغ يروم ديمبلي بدمر ابزوم 15 قطمات 126.1 كيلومتر كشفن كلهم اتزلع على زمزغو فتنه دما 33.2 كيلومتر يوم زحلف عمت نشلمات اتقاي ريال مدريد فينيسيوس جونيور تعويتلو نيروم أمناي فتصامي قدم تشامبيونز ليج أوروبا كلتا شطون حان تقربن أبركتوز قبرناي كنفت كعي بي اس جيم ود 10 شعات عمت جزيرة دوون زبلت أمن سيتة صاطاي تشامبيونز ليج نايز عمت كوينو تعويتوم أب عسش بشي قدمات بي اس جيم أمدرك تشامبيونز ليج كسلف زخالم دو حاموش الشوطات كمزقبن كلهم حاموش تهناي شوط تقرب دماغيروم زحلف عمت الشلمات إنجليزا وكافالي ريال مدريدم جود بيلينغهام تعويتلو نيروم زي كازي محبر كعسو اغري اوروبا زبلصت ناي حلم غانتا تشامبيونز ليج ناي زعمت روقيحوم زا غانتا 4-3 اسلالفا زحزت كوينام مسمر حلاودات بي اس جي دوناروما مسمر مكلخال نونو مندز اشرافيم حكيمي ماركيوسن كا بي اس جي باستوني كاب انتر ميلان مسمر مكفال ديكلان رايسم كاب ارسنال نفيتينيا كاب بي اس جي مسمر متقعتي نلامين يامال رافينيان كاب بارسيلون نجزيره دون عثمان ديمبلي كاب بي اس جي زحقفتيام زاني حلم غانتا شوعت تصات بي اس جي زحقفت غانتام نقدم حلاو داز نبرن هولندا ومارك فليكن نابتا بناي قدم علاني مانشستر يونايتد كتعلم جميرا زلام باير ليفركوسن كشطوس تسامعت بريتفورد ساعات دحرز مسرح نقال حلاو دات ليفربول كلهر نام مسارع كتصمبرو مس ليفربول تسامعام بريتفورد فيرما كليهر كتركب بليفربول قطلا مبرات كوابا زخالم اقدمو 10.5 مليون دحرا دمام زتوسنه ገንዘብ ከተስዕብ ፈቃደኛ ድሕር ምዃናዮም كلهر كاب ليفربول كوتس استقصدم تاغانتا زحلف عمت عديكا فالنسيا زصنحتهم جورجي مامارداشفيلي زقصلنا يودر عمت مس اليسن بكر نو قدامي حلاو دا تاغانتا نمقلاس نبان فيلد كمت مخانو دحر مفلاطيوم باغو تاغانتا كغير وسينوم بريتفورد نعدقي كلهر كتعوتلو زخالتم نكم ليدسن ويستهامن زا مسلا كلبات بليص عام زحلف كرمتي نسيف فان دن برغن فابيو كالفالهون كاب ليفربول عديكا زنبرت بريتفورد مس ليفربول نصنحا طبق محزنتاو تقيمام نمسرح كلهر ناب مفصمتا مبصحهم يغلص علوم
مدبنا كسع مودات بمكتالكم دقيمنا عند مسكنام أبزغت الفيديو ناكساب الرغب كم تلمود لايك شير سبسكرايب بمكبر هلاو نتكمن دقفكم هاي فرينا ندابلنام نلوم زدالنا تحستم أبز نزازم سلام